ሰላም ዝኸበርኩምን ዝኸበርክንን ተኸታተልቲ መደብ ጥዕና፣ ከመይ ቀኒኹም? ሰሙናዊ መደብ ጥዕና ሒዝና ኣብ ሰዓትና ተረኺብና ኣለና። ኣደይ ብሌን ዓይነይ እያ። ኣደይ ዓለመይ እያ። ኣደ ብርሃን ገዛ እያ። ኣደ ዘይብሉ ገዛ ኩሉ ግዜ ቃንዛ። ኣደ ኩሉ እያ። እዚኦምን ካልኦትን ንክብርን ትርጉምን ንዋጋን ብልጽነትን ኣደ ንምግላጽ ልሙዳት ካብ ዝኾኑ ቃላት እዮም። ኣደ ወሊዳ ብኩሉ ነገር ኮስኲሳ ከተዕቢ ካብ ፈጣሪ ዝተዋህባ ዕማም ናይ ህይወት እዩ። ኣደ እዚ ካብ ኮነት እምበኣር ኣብ ጉዕዞ ምንባራ ብምሉእ ጥዕናን ድሕነትን ንኽትነብር ኩሉ ዝከኣሎ ከተግብር ናይ ግድን ይኸውን። ብፍላይ ኣብ ንዓኣ ጥራይ ዝተዓደለ ተፈጥሮኣዊ መስርሕ ጥንስን ሕርስን። ሰላምታ ኣይረሳዕናን። ፈነወ ድምጺ ሓፋሽ ኤርትራ ኣገልግሎት ትግርኛ ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና፣ ንሎሚ ድማ ካብ ኣገልግሎት ዜና ዞባ ዓንሰባ ብኣርእስቲ ጥዕና መጺናኩም ኣለና። ንድሕነት ኣደን ዕሸልን ብሓፈሻ፣ ብዝያዳ ድማ ንድሕነት ኣደ ምርኩስ ብዝገበረ ንኡስ ኣርእስቲ። ብዛዕባ እዚ መግለጺ ንዝህበና ኣብ ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ተኽለ ተስፋማርያም ብስምኩም እናመስገናን ንምክትታል ምሳና ክትሓብሩ ብኣኽብሮት እናዓደምናን እምበኣር ናብቲ ክሳብ ናብ ርሑቕ ገጠራት እውን ኣመልኪቱ ዘቕረበልና ዝርዝራውን ሓበሬታውን መግለጺ ከነስግረኩም ኢና። ሰናይ ምክትታል። ትሕዝቶ ናይዚ ንሰለስተ ክፋላት ከፋፊልናዮ ዘለና መግለጺ ድሕነት ኣደ፣ ክቡራትን ክቡራን ሰማዕትና፣ ንሓላፊ ኣሃዱ ጥዕና ስድራ ቤትን ኮምን ኣብ ሚኒስትሪ ጥዕና ዞባ ዓንሰባ ኣቶ ተኽለ ተስፋማርያም ካብቲ ኣብ መእተዊ ዝጠቐስናዮ ብልጫ በዓልቲ ምሉእ ጥዕና ኣደ ብምብጋስ ንመግለጺኡ ትርጉም ድሕነት ኣደ ብምብራህ ክፍልመልና ኢና ተወኪስናዮ። ኣደ ብሰንኪ ጥንስን ሕርስን ህይወታ ክትስእን የብላን ካብ ዝብል መትከል ብምብጋስ ሚኒስትሪ ጥዕና ክሰርሓሉን ጸኒሑን ኣሎን። ክፍለጥ ዘለዎ ኣደ ክበሃል ከሎ ዕድሚኣ ብዘየገድስ ምስ ጥንስን ሕርስን ተተሓሒዙ ዝግለጽ ኣምር ኮይኑ፣ ካብዚ ብምብጋስ ድሕነት ኣደ ክበሃል ከሎ ሓንቲ ነፍሰ ጾር ኣብ እዋን ጥንሳ፣ ኣብ እዋን ሕርሳ ከምኡውን ድሕሪ ሕርሳ ዝግባእ ሕክምናዊ ሓገዝ ማለት ዘድሊ መርመራን ረድኤትን ምኽርን ረኺባ፣ ብተወሳኺ ኣብ ገዛ ዘድሊ ክንክን ማለት ንኣመጋግባኣ ዝምልከት፣ ጉልበታዊ ስራሕ ኣብ ምሕጋዝ ዝምልከት፣ ከምኡውን ብዝከኣል መጠን ስነ ኣእምሮኣዊ ዕረፍቲ ከም ትረክብ ዝግበረላ ሓልዮት ወዘተ፣ ነዚ ዝተጠቕሰ ኩሉ ረኺባ ከም ውጽኢቱ ጥዕይቲ ኣደን ጥዑይ ህጻንን ምርካብ ማለት እዩ። ብኻልእ ኣዘራርባ ተሳትፎን ኣበርክቶን ንድሕነት ኣደ ካብ ገዛ እዩ ዝጅምር ንብል ኣለና። እዚ እቲ ሓፈሻዊ ብሕጽር ዝበለ ንድሕነት ኣደ ክንብል እንገብሮ ተሳትፎን ኣበርክቶን ሓልዮትን ዝምልከት መብርሂ ክበሃል ይከኣል። ሓንቲ ነፍሰ ጾር ኣደ ኩነታት ጥዕናኣ ከምኡ ድማ ኩነታት ጥዕና ዕሸላ ምርግጋጽ ኣዝዩ ዘገድሳ። ነዚ ንምፍጻም ግና ክህልዋ ዘለዎ ኣፍልጦ ክህሉ ናይ ግድን እዩ እሞ እንተተገልጸ እንታይ ከይብል ንዝብል ሕቶ ኣቶ ተኽለ ተስፋማርያም። ካብ ፈለማ 3 ወርሒ ዕድመ ጥንሳ ጀሚራ በብእዋኑ እናተመላለሰት ጠቕላላ ካብ ሸሞንተ ግዜ ዘይውሕድ ኣብ ከባቢኣ ዝርከብ ትካል ጥዕና ብምኻድ ብስሩዕ ክትከታተል የድልያ። እዚ ማለት ኣብ መጀመርያ 3 ወርሒ ዕድመ ናይ ጥንሳ፣ ጸኒሓ እውን ኣብታ ሓንቲ ወርሒ ኣብ ሓምሻይ ወርሓ፣ ቀጺላ እውን ኣብ ሻድሻይ ወርሓ፣ ከምዚ እናበለት ክሳብ ሻምናይ ወርሒ ትበጽሕ ኣብ ወወርሒ ክትመላለስ ድሕሪ ምጽናሕ፣ እተን ተሪፈንኣ ዘለዋ እዋናት ከኣ ስጋብ ትሓርስ ኣብ ከክልተ ሰሙን እናተመላለሰት ኩነታት ጥዕናኣን ጥዕና ዕሸላን ከተረጋግጽ ይግብኣ። ጠቕላላ ካብ ሸሞንተ ግዜ ዘይውሕድ ማለት እዩ። እዚ እቲ ንትካል ጥዕና ብተኸታታሊ ክትመላለሰሉ ዝግብኣ እዋናት ኮይኑ፣ ይኹን ደኣ እምበር ብቐጻሊ ናይ ዝሓለፉ ዓመታት ጸብጻብና ምስ እንውከስ፣ እተን ዝበዝሓ ማለት ልዕሊ 50 ሚእታዊ ዝኾና ነፍሰ ጾራት ወይ ልዕሊ ፍርቂ ዝኾና ጥንሰን ኣጸቢቑ ክፍለጥ ምስ ጀመረ፣ ማለት ኣብ ከባቢ 5 ስጋብ 7 ወርሒ ምስ በጽሐ፣ ገለ ገለ እውን ኣብ ሻምናይ ወርሐን ምስ በጽሐ ንፈለማ ግዜአን ኣብ ትካል ጥዕና ክረኣያ ወይ ክምርመራ ይመጻ። ኣብዚ ሕጂ ክለዓሉ ዝኽእሉ ሕቶታት ኣለዉ። ብፍላይ ነተን ደንጉየን ክትትል ነፍሰ ጾራት ዝጅምራ ዘለዋ ማለት እዩ። ኣብ ፈለማ 3 ወርሒ ዕድመ ናይ ጥርሰን ዘይምምጽአን እቲ ምኽንያት እንታይ ክኸውን ይኽእል ኢልካ ንኽትሓስብ የገድደካ። ብዝኾነ ኣብቲ ህዝቢ ኣብዚ ጉዳይ እዚ ጠማምትኡ ከመይ ይመስል፣ ንምምሕያሹ ዘድሊ እንተ ደኣ ሃልዩ እንታይ ክግበር ኣለዎ ዝብልን ካልእን ንጥዕና ዝምልከት ጉዳያት ምብህሃል ወይ እዚ ኮሚኒቲ ዳያሎግ ንብሎ ርክባት ኣብ ዞባ ዓሰባ ምስ ኮም ማለት ናይ ዝተፈላለዩ ንኡሳን ዞባታት ዝነብር ህዝቢ ኣብ ገለ ገለ ከባቢታት ተኻይዱ ነይሩ። ንኣብነት ነፍሰ ጾር ኣብ ፈለማ 3 ወርሒ ዕድመ ናይ ጥርሳ ንመርመራ ክትትል ቅድሚ ሕርሲ ንምግባር ኣብ ትካል ጥዕና ዘይምምጽአን እቲ ምኽንያት እንታይ ክኸውን ይኽእል ዝብል ሕቶ ቀሪብሎም ነይሩ። ካብቲ ብተሳተፍቲ ዝቐረበ መልሲ ወይ ሓሳባት ሓንቲ ነፍሰ ጾር ኣብ ትካል ጥዕና ብምኻድ ክትትል ቅድሚ ሕርሲ ክትገብር እንተ ደኣ ኮይና ዕድመ፣ ዕብየት ወይ ምዕባለ ናይቲ ጥርሲ ብዝያዳ ምስ ተረጋገጸ ዕሸል ምንቅስቓስ ምስ ጀመረን እያ ንትካል ጥዕና ብምኻድ ክትትል ነፍሰ ጾር ትጅምር ወይ ትመርጽ ብምባል ይምልሱ። ስለምንታይ ደንጉያ ክትትል ቅድሚ ሕርሲ ክትጅምር መሪጻ ንዝብል ሕቶ ክምልሱ ከለዉ እቲ ኣብ ከባቢኣ ዘሎ ሰብ እንተ ደኣኒ ነፍሰ ጾር ምዃና ፈሊጥዋ ክትሓፍር ስለ ትኽእል በዚ ምኽንያት እቲ ጥንሳ ክፍለጠላ ኣይትደልን እያ ዝብል መልሲ እውን ይህቡኻ ማለት እዩ። እቲ ዝተዋህበ መልሲ ወይ ርእይቶ ንኹሉ ከባቢታት ወይ ንኡስ ዞባታት ዘይውክል ክኸውን ይኽእል። ብዝኾነ እዚ ጉዳይ እዚ ርእሱ ዝኸኣለ ብዞባ ደረጃ መጽናዕቲ ዝሓትት እዩ። ኣብዚ ግን እቲ ቀንዲ ዘገድሰና ሕብረተሰብ ክፈልጦ ዘለዎ ነፍሰ ጾራት ኣብ ፈለማ 3 ወርሒ ዕድመ ናይ ጥንሰን ኣብ ትካል ጥዕና ብምኻድ ኩነታት ጥዕነአን ኣብ ዘረጋገጻሉ እዋን ገለ ገለ ጥዕናዊ ጸገማት ምስ ዝጸንሐን ብእዋኑ ተፈሊጡ ብእዋኑ ከዓ ዘድሊ ሕክምናዊ ሓገዝን ምኽርን ንኽረኽባ ስለ ዝሕግዘን ነዚ ብዕቱብ ተረዲአን ንትግባሪኡ ክሰርሓሉ የድሊ። ንኣብነት ሓንቲ ብዋሕዲ ደም ትሽገር ዘላ ነፍሰ ጾር ኣብ ከባቢ 7 ወይ 8 ወርሒ ዘሎ ዕድመ ናይ ጥንሳ ክትትል ነፍሰ ጾር ንኽትገብር ንትካል ጥዕና እንተ ደኣ መጺኣ እቲ ንኽትሓርስ ተሪፍዋ ዘሎ ግዜ ኣዝዩ ሓጺር እዩ። ጠንቂ ንዋሕዲ ደም ዘስዓበላ ዝተፈላለየ ዓይነት ረኽሲ፣ ሕጽረት ኣመጋግባን ካልእን ክኸውን ስለ ዝኽእል ክፍወስ ከኣ ስለ ዘለዎ ብመሰረት ጠንቂ ሕማማ ተራእዩ ዘድሊ መድሃኒት ተኣዚዝላ፣ ከምኡ እውን ንኣመጋግባኣ ዝምልከት ዘድሊ ምኽሪ ተዋሂብዋ፣ ብተወሳኺ ንዘለዋ ዋሕዲ ደም ንምፍዋስ ወይ ንምምሕያሽ እውን ሓጋዚ ዝኾነ ኣይሮን ፎሌት ዝተባህለ ከኒና ተኣዚዝላ። እዚ ኩሉ ክጥቀስ ዝጸንሐ ሕክምናዊ ሓገዝን ምኽርን ተገይርላ ወይ ተዋሂብዋ ንበል። ይኹን ደኣ እምበር ኣብዘን ተሪፈንኣ ዘለዋ ሓጸርቲ ግዜያት ደረጃ ወይ ዓቐን ሂሞግሎቢን ኣብ ደማ ምምሕያሽ ኣርእዩ ንንቡር ሕርሲ ብዘይ ገለ ጸገም ብቕዕቲ ኮይና ክትቀርብ ትኽእል ዶ? ክምለስ ዘለዎ ሕቶ እዩ። እቲ መልሲ ኣይትኽእልን እዩ። ምኽንያቱ እቲ ግቡእ ዓቐን ደማ ክትካእ እንተ ደኣ ኮይኑ ኣብ ሓጺር ግዜ ዘይኮነ ግዜ ዘድልዮ ስለ ዝኾነ። ስለዚ በዚ መንጽር ተረዲኣ ብእዋኑ ኩነታት ጥዕናኣ ክተረጋግጽን ብእዋኑ ኸኣ ክትፍወስን ኣዝዩ ኣገዳሲ እዩ ንብል ኣለና። እቲ ካልእ ጥዕናዊ ጸገማት እውን ብተመሳሳሊ ብእዋኑ ተፈሊጡ ብእዋኑ ክፍወስ የድሊ። ነፍሰ ጾር ቅድሚ ሕርሲ ብስሩዕ ምክትታል ክትገብር ከም ዘለዋ ተገንዚብና ኣለና። ኣብ ጉዕዞ እዚ እትገብሮ ናይ ቅድሚ ሕርሲ ምክትታል እትረኽቦም ረብሓታት እውን ብዝርዝር ገሊጹልና ኣሎ። ኣብ ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ተኽለ ተስፋማርያም። ብዙሕ ረብሓታት ወይ ጥቕሚ ትረክብ ብዘይ ዝኾነ ክፍሊት ማለት እዩ። ገለ ኣብነታት ንምጥቃስ ጥዕናኣን ጥዕና ዕሸላን ንምርግጋጽ ዘድሊ መርመራታት ይግበረላ። እዚ ሓደ ዓቢ ረብሓ እዩ። ካልኣይ ጥዕናዊ ጸገማት ምስ ዝህልዋ ብእዋኑ ተፈሊጡ ብግቡእ ሕክምናዊ ሓገዝን ምኽርን ንኽትረክብ የኽእላ። ሰለስተ ኣብ ማህፀን ዘሎ ዕሸል ካብ መልከፍቲ HIV ነጻ ኮይኑ ክውለድ እንተ ደኣ ኮይኑ ክልቲኦም መጻምድቲ ኩነታቶም ካብ መልከፍቲ HIV ነጻ ምዃኖም ንምርግጋጽ መርመራ ይግበረሎም። እዚ እውን ሓደ ርእሱ ዝኸኣለ ዓቢ ረብሓ እዩ። ኣርባዕተ ጸረ ረኽሲ ቴታኖስ ዲፍቴርያ TD ዝበሃል ክታበት ትውጋእ። እዚ ማለት ብሓንቲ መርፍእ ንኽልተ ዓይነት ሕማማት ዝከላኸል ክታበት ይወሃባ ኣሎ ማለት እዩ። ካልእ ብጣንጡ ተነኺሳ ዓሶ ከይትሓምም መከላኸሊ ላምሻ ብነጻ ይወሃባ። ዋሕዲ ደም ከየጋጥማ ንዋሕዲ ደም ዝከላኸል ኣይሮን ፎሌት ዝተባህለ ከኒና ብስሩዕን ብነጻን ይወሃባ። ኣብዚ ንእግሪ መንገደይ ከብርሆ ዝደሊ ብዋሕዲ ደም ትሽገር ንዘላ ነፍሰ ጾር ብቐንዱ ንህይወታ ኣስጋኢ እዩ። ብተወሳኺ ትሑት ሚዛን ዘለዎ ቆልዓ ወይ መዓልቱ ዘይእከለ ቆልዓ ወይ እውን ምዉት ቆልዓ ናይ ምውላድ ተኽእሎኣ ዝለዓለ ምዃኑ ክፍለጥ የድሊ። ምኽንያቱ ኩነታት ጥዕና ናይ ኣደ ብቐጥታ ነቲ ኣብ ማህጸን ዘሎ ዕሸል እውን ስለ ዝጸልዎ። ኣብ ርእሲ እዚ ክጥቀስ ዝጸንሐ ብተወሳኺ ዝተፈላለየ ምኽርን ሓበሬታ እውን ይወሃባ እዩ። ኣብ እዋን ጥንሲ ዘጋጥሙ ቀለልቲ ናይ ጥዕና ጸገማት ከም ዕግርግር ምባልን ተምላስን፣ ቀሓር፣ ድርቀት ምስ ዘጋጥማ እንታይ ክትገብር ከም ዝግብኣ ምኽሪ ይወሃባ። ካልእ ነፍሰ ጾር ከም ምዃና መጠን እኹል መኣዛዊ መግቢ ክትምገብ ከም ዘለዋ ምኽሪ ይወሃባ። ሓደገኛ ምልክታት ኣብ እዋን ጥንሲ ዝበሃሉ ኣየኖት ምዃኖም ይንገራ። ገለ ካብኣቶም ምስ ዘጋጥማ እውን ተቐላጢፋ ንሕክምና ክትመጽእ ከም ዘለዋ ይሕበራ። ሕርሲ እናተቐራረበ ኣብ ዝመጸሉ እዋን እንታይ ቅድመ ምድላዋት ክትገብር ከም ዘለዋ፣ ከምኡ እውን ኣብ ትካል ጥዕና ብምኻድ ብክኢላ በዓል ሞያ ጥዕና ሕርሲ ክትገላገል ከም ዘለዋ ምኽሪ ይወሃብ። ትነብረሉ ዓዲ ካብ ትካል ጥዕና ርሑቕ ምስ ዝኸውን፣ እቲ ትገልገለሉ ትካል ጥዕና እውን ስጋብ ትሓርስ መጽንሒ ወይ መጸበዪ ነፍሰ ጾራት ዝተዳለወ እንተሃልይዎ፣ ትሓርሰሉ እዋን ከባቢ 30 መዓልቲ ክተርፎ ከሎ፣ ኣብቲ ተዳልዩ ዘሎ መጸበዪ ነፍሰ ጾራት ክትጸንሕ ወይ ክትድቅስ ከም ዘለዋ ይሕበራ። ሓንቲ ኣደ ብውሕዱ ኣብ ከክልተ ዓመት ኣርሒቓ ክትወልድ ከም ዘለዋ፣ ነዚ ክትገብር ከኣ ምስ ኩነታታ ዝሰማማዕ ዝተፈላለዩ ዓይነት ኣገባባት መከላኸሊ ጥንሲ ክትጥቀም ከም እትኽእል ይሕበራ። ኣብዚ ስድራ ቤታት ወይ ውልቀ ሰባት ክፈልጥዎ ወይ ክግንዘብዎ ዘለዎም፣ ሓንቲ ኣደ መከላኸሊ ጥንሲ ክትጥቀም ኣለዋ ወይ ብመደብ ክትወልድ ኣለዋ ክበሃል ከሎ፣ ወሊዳቶም ዘላ ቆልዑ ይኣኽልዋ፣ ብዓቐን ክትወልድ ኣለዋ ወዘተ ማለት ግን ኣይኮነን። ስድራ ቤታት ዝደለይዎ ብዝሒ ውላድ ክወልዱ እንተ ደኣ መዲቦም ክወልዱ ይኽእሉ እዮም። መሰሎም ከኣ እዩ። ብፍሉይ ነተን ጥንስን ሕርስን ንህይወተን ኣስጋእነቱ እተራእዩ ብሓኪም ዝውሰነለን ኣዴታት ገዲፍና ማለት እዩ። ኣብዚ ብንጹር ክበርህ ዘለዎ፣ ሓንቲ ኣደ ክትወልድ እንተ ደኣ መዲባ፣ ብዝከኣል መጠን ኣብ ከክልተ ዓመት ኣፈናቲታ ወይ ኣረሓሒቓ ክትወልድ ይግብኣ ንብል ኣለና። እዚ ማለት ኣልጊባ ዓመት ዓመት ትወልድ እንተ ደኣ ኮይና፣ ብቐዳምነት ንጥዕናኣ ኣዝዩ ሃሳዪ እዩ። ብተወሳኺ ነቲ ኣቐዲሙ ተወሊዱ ዝጸንሐ ቆልዓ ኣብ ርእሲኡ ካልእ ቆልዓ ክድረቦ ከሎ፣ ንኩነታት ጥዕና ናይቲ ቆልዓ ብቐጥታ ይኹን ብተዘዋዋሪ ብኣሉታ ክጸልዎ ግድን እዩ። ስለዚ ነዚ ተረዲኣ ዝተዋህባ ምኽሪ ኣብ ተግባር ክትጥቀመሉ ኣገዳሲ ይኸውን። ኣፈናቲትካ ወይ ኣረሓሒቕካ ምውላድ ሓደ ካብቶም ዓንድታት ድሕነት ኣደን ዕሸልን ምዃኑ ተገንዚብና፣ ብፍላይ ኣብዚ መዳይ እዚ ዘለና ኣፍልጦ ከነበርኽ ዝጸንሓና ኣረኣእያን ኣተሓሳስባን ከኣ ክንቅይሮ ይግብኣና። ጥንሲ ን9 ኣዋርሕ ኣብ ማህጸን ጓል ኣንስተይቲ ዝዕቆር ጾር እዩ። እዚ ድማ ንዘይፈተኖ ተራ ነገር ክኸውን ይኽኣል ደኣ እምበር፣ ኣብ ዝበዝሓ ኣዴታት ብዙሓት ምልክታት ኣንጸባሪቑ ዝሓልፍ ብድሆ እዩ። በዚ ከኣ ንኣቶ ተኽለ ተስፋማርያም ካብቶም ብዙሓት ኣብ እዋን ጥንሲ ከጋጥሙ ዝኽእሉ ሓደገኛታት ዝበሃሉ ምልክታት ክገልጸልና ምስ ተወከስናዮ ዝሃበና መልሲ። የቐንየለይ፣ ኣገዳሲ ሕቶ እዩ። ኩለን ነፍሰ ጾራት ከኣ ክፈልጥኦ ዝግባእ እዩ። ኣብ እዋን ጥንሲ ዝተፈላለዩ ሓደገኛ ምልክታት ከጋጥሙ ተኽእሎ ኣሎ። እዚ ዘጋጥም ከኣ እታ ነፍሰ ጾር ተቐላጢፋ ናብ ሓገዝ እትረኽበሉ ሕክምና ክትከይድ የድልያ። ንኣብነት መድመይቲ። ኣብ እዋን ጥንሲ መድመይቲ ክረአ ንቡር ኣይኮነን። ጠንቁ ተፈሊጡ ክፍወስ ከኣ ስለ ዘለዎ ብዝቐልጠፈ ናብ ሓገዝ ትረኽበሉ ሕክምና ምኻድ የድልያ። ካልእ ብርቱዕ ሕበጥ ኣብ ገጽ፣ ኢድ፣ እግሪ ወይ ከቢድ ቃንዛ ርእስን ውርግርግ ምባልን ወይ እውን ምፍርፋር ሃለዋት ምጥፋእን ምልክታት ምስ ተርኢ ወይ ምስ ዝስምዓ፣ ኣብ እዋን ጥንሲ ክረኣዩ ዝኽእሉ ምልክታት ልዑል ጸቕጢ ደም ወይ እዚ ፕሪ-ኤክላምፕሲያ ንብሎ ክኸውን ስለ ዝኽእል ብዝቐልጠፈ ንሕክምና ምኻድ የድልያ። ካልእ ሕጽረት ትንፋስ፣ ብርቱዕ ድኻም፣ ዕውልውል ምባል፣ ምዕዝዓዝ ገጽ፣ ከምኡ እውን ምጽዕዳው ውሽጣዊ ከበሮ ዓይኒ፣ ከንፈር፣ ከብዲ ኢድ፣ ምልክት ዋሕዲ ደም ክኸውን ስለ ዝኽእል ብዝከኣል መጠን ቀልጢፋ ኣብ ሕክምና መጺኣ ክትረአ ይግባኣ። ብርቱዕ ተምላስ፣ ዕግርግር ምባልን፣ እዚ እውን ብፍሉይ ተራእዩ ኣብ ሕክምና ክፍወስ ዘለዎ ሕማም እዩ። ምኽንያቱ ቀጻሊ ተምላስን ዕግርግር ምባልን እቲ ዝበልዓቶን ዝሰተየቶን ኣብ ሰብነታ ብዝግባእ ክትጥቀመሉ ስለ ዘይከኣለት ንነቕጺ ሰብነት ካልእ ጸገማትን ክትወድቕ ስለ ትኽእል ቀልጢፋ ኣብ ሕክምና ምምጻእ የድልያ ማለት እዩ። ካልእ ምፍሳስ ማንታ ርእሲ ብውሑድ ጸረርታ ክኸውን ይኽእል ወይ እውን ምሉእ ብምሉእ ምስ ዝፈስስ ብዝቐልጠፈ ኣብ ሕክምና ብምኻድ ንሓኪም ክትውከስ የድልያ። ምኽንያቱ ንህላወን ቀጻልነትን ኣብ ማህጸን ዘሎ ዕሸል ኣብ ሓደጋ ዘእቱ ጥራይ ዘይኮነ፣ ነታ ኣደ እውን ንብርቱዕ ረኽሲ ዘቃልዓ ሓደገኛ ስለ ዝኾነ። ድኹም ምንቅስቓስ ዕሸል ወይ ዘይምህላው ምንቅስቓስ ዕሸል፣ እዚ እውን ኣብ ሕክምና ብምኻድ ንሓኪም ክትውከስን ከተረጋግጽን የድልያ። ካልእ ልዑል ረስኒ ምስ ዝህልዋ፣ ሓበሬታ ናይ ዝተፈላለዩ ዓይነት ረኽስታት ስለ ዝኾነ ብዝቐልጠፈ ንሕክምና ብምኻድ ዘድሊ መርመራን ሕክምናዊ ሓገዝን የድልያ ማለት እዩ። ነፍሰ ጾራት ኣብ ትካል ጥዕና መጽየን ክሓርሳ ከም ዘለወን ዘስገድድ ሓበሬታታት ካብ ዝመሓላለፍ ውሑድ ኣይገበረን። በዚ መሰረት ኣብ ርሑቕ ይኹን ኣብ ቀረባ ኣብ ገዝኣ ንኽትገላገል እትሓስብ ነፍሰ ጾር ክንደየናይ ከይትህሉ ኢልካ ንኽትድምድም ሰጋእ ኣይትብልን። ይኹን እምበር ነፍሰ ጾራት ኣብ ትካል ጥዕና ክሓርሳ ዝተደልየሉ ምኽንያት ምግላጽ እንተተደጋገመ ኣይጽላእን እዩ። ኣቶ ተኽለ ብዛዕባ እዚ። ጥንስን ሕርስን ኩሉ ሰብ ብማዕረ ዘይረኽቦ ተፈጥሮ ዝዓደለና ህያብ ወይ ጸጋ እዩ። ይኹን ደኣ እምበር ነዚ ረኺብናዮ ዘለና ህያብ ንሕና እውን ብኣገባብ ክንጥቀመሉ ኣገዳሲ ግድንን ይኸውን። እዚ ክበሃል ከሎ ኣብ መንጎ ከጋጥሙ ንዝኽእሉ ዘይተሓስቡ ጥዕናዊ ጸገማት ስጋብ ዝሃለዉ ኩሉ ግዜ ንቡር ጥንሲ ወይ ንቡር ሕርሲ ከጋጥመኒ ኢላ ምጽባይ ወይ ሸለል ምባል ኣየድልን። ምኽንያቱ ኣብ መንጎ እቲ ዕሸል ድዩ ኣብ ማህጸን ከሎ ትንፋስ ሓጺርዎ ክደክም ወይ ክመውት ዝኽእል ወይ እውን ነታ ኣደ ድዩ ኣብ ሕርሲ እንከላ ንህይወታ ዝፈታተን ጸገም ከጋጥማ ዝኽእል ኣቐዲማ ክትፈልጦ ወይ ክትንበዮ ስለ ዘይትኽእል እታ ሓንቲ ክትገብር ዘለዋ ኣብ ትካል ጥዕና ብምኻድ ብክኢላ በዓል ሞያ ጥዕና ሕርሲ ምግልጋል እዩ። ካልእ እውን ክንፈልጦ ዘለና ዝኾነት ኣደ ኩነታት መነባብሮኣ ብዘየገድስ ማለት ርኽብቲ ትኹን ስእንቲ፣ ምህርቲ ትኹን ዘይተማህረት ብገምጋም ካብ 100 ኣዴታት እተን 15 ዝኾና ኣብ እዋን ጥንሲ ወይ ሕርሲ ወይ እውን ድሕሪ ሕርሲ ዘሎ ግዜያት ተኽእሎ ከም ዘሎ ክዝንጋዕ ኣይግባእን። ዝኸበርኩምን ዝኸበርክንን ሰማዕትና፣ ምስ ጥንስን ሕርስን ብዝተሓሓዝ ንድሕነት ኣደን ዕሸልን ብሓፈሻ፣ ብፍላይ ድማ ንድሕነት ኣደ ኣተኪሩ ካብ ሚኒስትሪ ጥዕና ዞባ ዓንሰባ ብሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ተኽለ ተስፋማርያም ዝተዋህበ መግለጺኹም ክትከታተሉ ጸኒሕኩም። ትሕዝቶ እዚ ኣርእስቲ በዚ ተዛዘመን። ኣብ ዝመጽእ ምስ ካልኣይ ክፋሉ ዳግማይ ክንራኸብ ኢና። ክሳብ ሽዑ ሰሰናዩ እናተመነኹ ዝፋነወኩም ሹሻን ምስግና ካብ ኣገልግሎት ዜና ዞባ ዓንሰባ እየ። ሰላም።